ኣብ ህይወትና there is no guarantee ገለገለ ነገራት ኣብ ህይወትና ጽቡቃት ነገራት ኣለዉ ኣብ ህይወትና ገለገለ ዝረኸብናዮም ነገራት ኣለዉ ኣብ ኢድና ስለ ዘለዉ ጥራይ ኣብ ህይወትና ስለ ዘለዉ ጥራይ ስለ ዝረኸብናዮም ጥራይ for granted ንወስዶም ከምዚ በቃ ሁሉ ግዜ ዘሎ ይመስለና ሕርጥዕና ለና ኮይኑ ከምዚ ኩሉ ግዜ ጥዕና ኮይና ነብር ይመስለና ኣመጋግባና ይንጥንቀቅን ስፖርት ኣይንሰርሕን ድሕር ገንዘብ ኣለና ኮይኑ ኩሉ ግዜ ዘለና መስለና ስራሕ ድሕር ኣለና ኮይኑ ኩሉ ግዜ ዘለና መስ ሓዳር ድሕር ኣለና ኮይኑ ኩሉ ግዜ ዘለና መስለና ኩሉ ነገራት ሓሳብ ምስ ሓዝናዮም for granted ንወስዶም ኣተሓስባ ከምዚ ዓይነት ኣተሓስባ ኣሎ ግን እቲ ዝገርም ነገር ኩሉ ነገር for granted ክንወስዶ ኣይንኽእልና እቲ ኣብ ህይወትና መፂ ዘሎ ነገር እግዚአብሔር ስለ ዝፈቀደ ብኡ ስለ ዝባረኸና ዳዕሉ ዘለና እምበር ንሕና ሰሪሕና ደምፀናዮ ንሕና ብጻዕርና ደምፀናዮ ንሕና ስለዚ ደለና ወይ ካ ስለዚ ፈቀድና ዘምፀናዮም ነገራት ኣይኮኑ ስለዚ እቶም ኣብ ህይወትና ዝመጹ ነገራት እቶም ኣብ ህይወትና ዘለዉ ነገራት for granted ከይወሰድና ሁሉ ግዜ grateful ክንኮን ኣለና ሁሉ ግዜ ኣመስገንቲ ክንኮን ኣለና እዚ ነገር እዚ ከዓ ናብ ዝሓሸ ደረጃ ንኽንበጽሕ ድሕግዘና ኣዝዩ ዝበለጸ መሳርሒ